نايلومي مصنعتنا خمتي نفسو كفنا نسوكم تزاربو صنحكم كاب يوحنس 19 كاب قصر 1 16 نالو منصن كاب قصر 1 8 زلو حساب كنبمو كابو بمبغاس نت حسابي ككفلكم مالتي مساي مهلاوكم امين بمبال بمصحف ملكت بمهاب مساي تغعزو مالتي كمزي يبل شعب بيلاطس نو يسوس وسيدو غرفو توم ጭፍራኻ አኽሊል ሾክ ተኒጎም አብርሱ ደፍኡሉ ቀይሕ ባርኖስን ከደንዎ መመጽዮም ከአ ወንጉስ አይሁድ ከመይኻ ይብልዎ ገጹን ይጽፍኦ ነበሩ ጲላጦስ ከም በሐድሽና ወጻይ ወጽዩ እዚ ሰብአይ እዚ ሓንት በደል እኳ ከም ዘይረኸብ ኩሉ ትፈልጡ እንሆና ወጻይ አውጻልኩም ኣለኹ በሎም ሽዑ ኢየሱስ አኽሊል ሾክ ደፊኡን ቀይሕ ባርኖስ ተኸዲዱና ወጻይ ወጸ ጲላጦስ ድማ እንሆ እቲ ሰብአይ በሎም ሊቃውንቲ ካህናትን እቶም ገላውን ምስራይዎ ስቀሎ سؤال لهم چاو بلو بيلاطس كأنس حنت بدل كوا أيرهب كلن نسخاتكم وسيركم سؤالوا بلهم أيهود كأن نحنا هجلونا نرسو ود أملاح جريمو كم هجنا خموتي جبوي إلهم ملسولو بيلاطس الزرباز السماء عزيو فرحي بلنا جيتا اسمو بروخيون زجرمني زغف لزي كم تكتبلو تنحكم عزيو زجرم كفلي يوم مالتي زغف لزي كم زغنا بوت تنحنا كم معرف 18 زقصله خفليو زحالف سمون كم زرينايو بيلاطس نيسوس مرميرو منن بدل سلا زيرخبلو كفتحو دليل نيسوس دون باربان كفتحالكم يلو نتمرጫና بتحزبي كم زحادغو دمصتهم كسستي يسوس عزيب معبلالو دما بيلاطس ندليتهم احلفو كم زحابورينا نيرنا زحالف سمون لومي انريو خفلن بار مقصلتاناتو ام معرف 19 حدا ابزخنا صنحنا قال انتايبل شعب بيلاطس نيسوس وسيدو غرفو يبلنا ايغرمكم كم تغبو بيلاطس نحدا منم عينت بدل زي ترخبو بعلو باندبتو منم بدل كم زي رخبولو زمسكرلو كغرفو فصيمو ايم تغبأن نيرو حق ايده قدوسان بعلو مسكريو يسوس كريستوس منم عينت بدل كم زي بلو استفلالي حتوتات بمقراب نيسوس كريستوس بمحتات مصرايات اكايدو بتزكايدو مصرايات يسوس كريستوس منم عينت بدل كم زي رخبولو بعلو بيلاطس مسكريو ነገር ግን እንታይ ይግብለና ቃል አምላክ ሽዑብ ጲላጦስ ንኢየሱስ ወሲዱ ገረፎ ብለና ነቲ በደል ዘይብሉ ኢየሱስ ነቲ ባዕሉ በደል ከም ዘይብሉ ዝመስከረሉ ኢየሱስ ከገርፎ ሆሎ ንርኢ ማለት እዩ ነገር ግን እዚ ኸውን በግድ ስለዝኾነ ፈቃድ እግዚአብሔር ኣብ ህይወት ኢየሱስ ክፍጸም ስለዝነበሮ ጲላጦስ በቶም ከሰስቲ ኢየሱስ ተደፋፊኡ ምርጩ እንኳን ተዘይነበረ ንኢየሱስ ከገርፎ ሆሎ ኢና ኣብዚ ንርኢ ዘለና ካብዚ ክፍል እዚ ነፍስ ወከፍና ንመሃሮ ብዙሕ ነገር ኣሎ ኣብዚ ንኹላሕና ግልጽ ክኸውን ዝግብኦ ነገር እንታይ እዩ እቲ ኩሉ ማለት እቲ ኣብ ህይወት ኢየሱስ ዝፍጸም ዘሎ መግረፍቲ ውርደት ስቃይ ጸርፊ ፈቃድ አምላክ እኮ አንተ ዘይመሰለ ኩሉ ኢየሱስ ዘሐልፎ ኣብ ህይወቱ ዝፍጸም ኩሉ ፈቃድ አምላክ አሜን ሓደ ጊዜ ፈቃድ አምላክ ዘይመስሉ ነገራት ኣብ ህይወትና ክመጹ ኾለው ክፍጸሙ ኾለው አምላክ አበ ሐዲካኒ እንብለሉ ሰዓት አሎ ከምዚ ኢየሱስ ክርስቶስ ሕጂ ክግረፍ ኮሎ ክሳቀይ ኮሎ ክጽረፍ ኮሎ በዚ ሁሉ ውርደት ከሐልፍ ኮሎ ፈቃድ አምላክ ክትብል በጣም አዝዩ زخبر نجاري حكيدو نحنا أبلومي خوينا سلننببو نحنا أبلومي خوينا منفس قدوس رديئنا منفس قدوس قليس قلنا سلننببو زلننبر أبتسعات مستوم أبز زمن الزنوبرو سبات انت نحلو نيرنا قويتا يسوس كريستوس بقى فقاد أملاخ أبيوتي يفتسام اللو إلكا نغت الزارب عزي خبيري حكيدو قدوسان حنساب مصحف قدوسنا እንንብበሉ አነባበባ ክስተኻኸል አለዎ ንነፍስና ኣብቲ ዘመን እቲና ክንንብቦ ሰናይ ሕጂ መብዛሕቲ ጊዜ ነቲ መጽሐፍ ቅዱስ ክንንብቦ ኾለና በእቲ ዕላማ ተረዲኢና ስለንንብቦ
زلنا بزحت خبجت هاي الرأينا دي بزحت تتلك ترجم نايتي خونتات نايتي حمود نايتي أتموسفير قال أين رخبونينا كل جزانا متحف قدوس كان بقوله كومي يزقبر أبت زمنتي ننبسي كأتوا يفتن كم زمنهم زي فلت أنا تقال زنببو كم زي حجز نقرأكم زلهم مالتي يجي زغلوا تعرفين أي حجي يسوع كريستوس زتصرفوا طوف كبلو خلوا منهم زي مقبارو شحمو خنصيو خلوا كساقيو خلوا نعيشو خاخلي الكدفقلو خلوا عينتو عميتو من يوقعك أو نبي تنبيلنا قال زغلوا زي بزغلوا خحلف سينا إجزابير فقاديو الكاخ تحسب كتقبلوا عزي خبيدي جن نزحك تقبلوا عزي كبيدي كوا أنت خونا تحقق النسي حق إذا أودسا تحقق النسي قويتا يسوع كريستوس بز كحلف نجد سلزنبريو بز كله سقاي بز كله وردت كحلف قد خوينو كم تقبل على خبلو تصنعكو يسوع بدل سلستراخبو يكونن إذ كله مكرا وردت سقاي مغرفتي زقبل زلو منن بدل كم زي بلو اتوم أهلفهم نبيلاطوس زحبو خونا موتو زدليو خسستو كله من بيلاطوس كيترف نزحق يفلطو ويم حق إذا أودسا قويتا يسوع كريستوس منم عينت عبر كم زي بلو منم عينت بدل كم زي رخبو كم زي بلو كلاتهم فلطيا بزي خحلف جن فقاد أملاخ سلزخونة تراي يسوع كريستوس بزي خحلف كولوني sorry بز كحلف بجد خوينو مالتي كل تي يسوع زحلفو زلو عب كند نفسه كفنا كم زخونة كردانا لو زي نفلت كنا يكونن اتخبدت تي عب هيوتنا اتي يسوع كريستوس زخفلو ويدما اتي يسوع كريستوس زحلفو تستسقلنا سقيات بزح كبدت عب هيوتنا سلازيلويو هيوتنا نعو زخبر عينت هيوت زيبلنا حق ايدا قدسان مالت كم تزقب زين نبر سلامن تايون دحرينا اتي زتخفللنا واغا ميزانو كبدتو ابانا سلازي عزازي يسوس اتي ابزبانا خودق زغبو بتريو ابزبانو وديقو اتي نحنا هنغرفو زغبانا مغرفتي اتي نحنا هنواردو زغبانا وردت اتي نحنا هنساقيو زغبانا سقيات اتي نحنا هنموتو زغبانا موتيو يسوس اب كند نفسو كفنا واغا كفيلو قدوسا ازي نغرزي كل ساعة كابا أمرنا خوص سدي بولون أب قدر خلتن سلستن كينا هننبب كلنا انتايبلنا اتوم شفراخا أخلي لشوك تنيقوم أب رؤسو دفقولو أي حبار نوسون كدنوو ممت يومكا ونقوس أيهود كميخا يبلوون قصون يتصفقون بريب لنا ازومنا إشوك أخليل أب رؤسي يسوس دفقولو سبات ممت يوم دما قصون يتصفقون زواردون زلو سبات يسوس بزغولو ورد الزحلف زلو إذا زي بحال واغا زخف زلو ما انتم كم زخون انت زفلطوس كندي سناي مخونه نيرو حق إلى قدسان نسو تراي زي كونس ماننت اتي حجي اب ايدوم فقاد املاح كوينو زوده يسوس انت زفلطو نيرومسي كندي سناي نيرو حق إلى قدسان زوم سبات جن ماننت تزلا غصولو زصرفو زواردو نا ايشو اخليل ابرسو زدفقلو يسوس سعان مفلاطوم نتم انتم كبرتو حديغو سلطانو حديغو سب كوينو نسب كدحن زمص ناي نغستات نغوس ناي غويتوت كساقيوون كواردوون كلو نري ازي ازوم حجي كنزاربلهم زصنحنا ناي روما وتحدرات كلهم اموت يسوع زحابرو كلاتهم بيوت يلون حق ايدو اندافلطو ديم كيفلطو يسوع زقتلو مسيلوم فقاد እግዚአብሔር አብይወት ኢየሱስ ንኽፍጸን ተሐባቢሮም ዮ አብሎሙ ኮይና ነዝቃል እዚ ንሪኦስ ለዘሎና ኢና ትውርደት ስቃይ መከራ ሞት ኢየሱስ ዕላማ ከም ዘለዎ ንዛረብ ዘሎና እምበር እቶም ኣብቲ ዘመን ዝነበሩ ብፍላይ እቶም ንኢየሱስ ስቀሎም ዝጨርሑ ኣብ ሞት ኢየሱስ ዝተሐባበሩ ኩላቶም ትርጉም ምስቃሉ ምሟቱን ምትንሱን ዕላማ ከም ዘለዎ ፈቃድ እግዚአብሔር አብይወት ኢየሱስ ይፍጸም ከም ዘሎ ምንም ዝፈልጦ ወይ ድማ ምንም አፍልጦ አይነበሮምን አብሎሙ ኮይና ስለንሪኦይና ናይ ኢየሱስ መግረፍሲ ምእንታና ከም ዝኾነ ናይ ኢየሱስ አይ ውርደት ሞት ትንሳኤ ዝሁሉ ምእንታና ከም ዝኾነ ንርዳ እምበር ኣብቲ ሰዓትቲ ግን እዚ ዘይተገልጸ ነገር ይነሩ ቅዱሳን ኩልሳ ነዚ ክፍሊ ጽቡቅ ጌርኩም ስምዑኒ ሓደ አገዳስ ነገር ክነግረኩም ካብዚ ነዚ መልእኽቲ ከነብብ ከለኹ ነዚ ቃል እዚ ከነብብ ከለኹ ኩል
كل ساعة نزخف لغن ببخوله أب أمره كجل زبلني حد نجري صبوا غيركم قدسان سمعني توم نيسوس طف زبللو شحمو زنصيو زصفقو زواردو زغرفو زلاغصلس كوتاس كلاتهم انصار يسوس تسلفو سقلو زبلو نيسوس كاب ገጽ ምድርህ ከትፍእዎ በዘይ ምስልካይ ፍሕሶ ዝነበሩ ኩላቶም አሞዳታ ኢየሱስ አመንበር ፍርድ ኾፊሉ ምስ ኩሎም ፊት ንፊት ገጽ ንገጽ ክራኸብ ኮሎ ንሱ ያብ አምሮ ይቅጭል ዝብለኒ ነዚ ክፍሊ ኸንብብ ኮለኹ እንታይና በአምሮኻ ዝመጽ እንድሕሪልኩምኒ እቶም ጭሕሙ ዝነጸይዎ ሰባሲ ምስ ኢየሱስ ክርስቶስ ፊት ንፊት ክራኸቡ ኮለው እቶም ዘዋረድዎ እቶም ጎኑ ዝወግእዎ እቶም ስቀሎ ዝበሉ እቶም አሞት ኢየሱስ ዝሓበሩ በሙሉኦም ኣብ ቅድምቲ ንሙታትን ንህያዋን ዝፈርድ ጎይታ ኢየሱስ ክርስቶስ ክቀርቡ ኮሎ ይዝራእየና ቅዱሳን እቶም ዝፈረድዎ ኣብ ቅድሚኡ ክፈርዱ ዶኩ ኣብ ቅድሚኡ ክፍረዱ እቶም ዝፈረድዎ ቅዱሳን እቶም ዝፈረድዎ ኣብ ቅድሚኡ ክፍረዱ ክብሉ ኮለው እቶም ዘዋረድዎ ዘሳቀይዎ ጦፍ ዝበሉሉ ጭሕሙ ዝነጸይዎ ብምስማር ሸንከርዎ እቶም ብቕንዓት ተሕሊፎም ንሮማውያን ዝሓብዎ ኢየሱስ ክሳቀይ ኮሎ ሓሳብ ልቦም ዝሰመረሎም መሲልዎም ኣብ ስቃዩ ዝተሓጎሱ ነፍስ ወከፍ ተኣሲቦም መጽዮም ስቀሎ ነዝንዮ በሎ ንባርባን ዳኣፍተሓልና ኢሎም ዝጨርሑ ነፍስ ወከፎም ኣብ ቅድሚ እቲ ህያዋንን ንሙታትን ዝፈርድ ኢየሱስ ጸብጻብ ክህቡ ደው ክብሉ ኮሎ ይዝራእየኒ ቅዱሳን ንነፍሰይ ኣብ ከምዚ ኩነታት የእቴ ዝሪኣ ክርስትናይ ኩሉ ግዜ ኣቱም ሰባት ኣነ ኤነይ መዓልቲ ተፍርሐካ እንድሕሪልኩም ንዛ መዓልቲ ጥራይ ተፍርሐኒ ካብ ኩሉ ዛ መዓልቲ እዚኣ ተፍርሕ ቅዱሳን ሎሚ ኣነ ብዝተኻኣለኒ መጠን ብጸጋ ኣምላኽ ተደጊፈ ንእግዚአብሔር ብምፍራሕ ብቅድስና ከምቲ እግዚአብሔር ዘለኒ ኮይነ ክነብር ዝጽዕር ዘለኹ ስለምንታይ እንድሕሪልኩምኒ እዛ መዓልቲ እዚኣ ስለተፍርሐኒ ቅዱሳን መብዛሕቲ ሰብ ሎሚ ጥራይ ይጣዓሞ ሎሚ ጥራይ የሽክዕ ሎሚ ጥራይ ተዘሓሰቦ ነገር ይሳኻኣሉ እምበር ብዛዕባ እቲ ዝገበሮ ነገር ሳዕቤን ከም ዘለዎ ይሓስብኒ ኮንሲኩዌንስ ከም ዘለዎ ይሓስብኒ ናይ ሽዑ ንሓስብ ሰባት ክንከውን የብልናን ቅዱሳን ከም ክርስቲያናት ከምቲ ክርስቶስ ስለቲ ኣብ ቅድሚኡ ዘሎ ሓጎስ ኢሉ ናይ መስቀል ሞት ተኣገሰ ዝበሎ ኣብ ቅድሚና እንሪኦ ነገር እንተዘየሎ ብጣዕሚ ንሕዝን ሰባት ኢና ንኸውን ሙሴ ካብ ኣብ ግብጺ ብሓይጣት ዝርከብ ሓጎስ ምስ ህዝቡ መከራ መረጸ ክብለና ኮሎ ዓስቡ ኣተኪሩ ስለዝጠመተይ ናብቲ ዓስቢ ኣቢሉ ስለዝጠመተይ ኣተኪሩ ስለዝጠመተይ ዝረኣዮ ነገር ስለዘሎ መከራ ክመርጽ ወሲኑ ሎሚ ንሕና በቅድስና ክንነብር ወሲና ዘለና ሎሚ ንኣምላኽ ብምፍራሕ ንእግዚአብሔር ኣስሚርና ክንሓልፍ እግዚአብሔር ብዝለቀቀልና ጸጋ መጠን በቃ ነፍስና ገቲእና ነፍስና ጨቁኢና ስጋና ኣግዚእና ክንነብር መሪጽና ዘለና ስለምንታይ እንድሕርኢልና ኣሞዳታ ምስ ጎይታ ኢየሱስ ክርስቶስ ፊት ንፊት ከም ንራኸብ ስለንፈልጥ ቅዱሳን ጽቡቅ ጌርኩም ስምዑኒ ሎሚ መንፈስ ቅዱስ በዚ ቃል ዝዛረበኩም ሰባት ኣለኹም ንናዓይ ካብ ዝተዛረበኒ ንነፍስ ወከፍናውን ክዛረበና ኣብዛ ምድሪ ክነብረለን ዝተፈቀደለይ ዕድመ ከምቱ ክነብሮ ዝግባኣኒ ከይነበርኩ ወዲኤየን ኣብ ቅድሚቲ ናይ ነገስታት ንጉስ ናይ ጎይቶት ጎይታ በዓል ስልጣን ገዛኢ መላኺ ንህያዋን ንሙታን ዝፈርድ ጎይታዬን ኣምላኸን ደው ናይ ምባል ኣቅሚ ከም ዘይሕልወኒ ስለዝፈልጥ ኣሞዳእታ መታን በቃ ከይሓፍርን ከይሸፋፈንን ስለዝደሊ ብዝተኻኣለኒ መጠን መኽሊተ ከሸርፍ ሓሳብ ጎይታ ክገብር ፍቃዱን ንምፍጻም ላዕልን ታሕትን ዝብል ዘለዎ ቅዱሳን ኣይምሰልኩም ድቃስ ዘይብና ንሓድር ዘለና ንኻልእ ከይመስለኩም ዕላማ ስለ ዘለና ዝተቀበልናዮ ካብ ጎይታ ኣሎ ነቲ ዝተቀበልናዮ ሒዝና ክንመው ስለ ዘይደለና ክንቀብሮ ስለ ዘይደለና ኣብ መወዳእታ ክጸባጸበና ከም ዝመጽእ ስለንፈልጥ እዩ ብኸምዚ
ኮንሽስ ኮይና ክንነብር ይግባአና ይቆዱሳን እቶም ኢየሱስ ስለምንታይ በዝም ኩሉ መከራ ውርደት ስቃይ ያሐልፍ ከም ዘሎ ሐቀኛ ማንነት ናይቲ ዘዋርድዎን ዝገርፍዎን ዘሳቂዎን ጦፍ ዝብሉሉ ዘለው ሰዓን ምፍላጦም እቲ ሁሉ ዝገብሮ ግብሪ ክገብሮ ኾለው ነቲ ብድሕሪ ዘሎ ሳዕቤን ከይስተባሃሉም ገይሮሞ መንፈስ ቅዱስ ነዚ ቃል ዝናጽናዓኹ ዝመሃረኒ ነገር እንታይ እንድሕሪልኩምኒ ኩሉ እቲ እንገብሮ ጽቡቅ ኮነ ሕማ ሰናይ ኮነ ክፉ ብዘረባ ይኹን ብግብሪ ናይቲ እንገብሮ እንዛረቦ ነገር ፍረኸም ዘለዎ እዩ መንፈስ ቅዱስ ዘተሐሳስበና ዘሎ ሰብ ነቲ ዘርኦ ይዝዓጽድ ዝብል መጽሐፍ ቅዱስ እንታይና ንዘርእ ዘለና መዓልታዊ ናብራና ኣብ ህይወትና ኣብ ደቅና ኣብ ሕዋትና ኣብ ከባቢና ኣብ ኣየራትና እንታይና ክንዘርእ ንውዕል ዘለና እንታይና ክንዛረብ ንውዕል እንታይና ክንገብር ንውዕል ኮንሲኩዌንስ ኣለዎ ሰዓቤን ኣለዎ ሁሉ ትንገብሮ መጽሐፍ ቅዱስና ማቴዎስ 12 ካብ 36 ክሳብ 37 ከይና ንንብብ ኮለና ከምዚ ይብል ኣነ ግና ኢሉ ጎይታ በዓሉ ይዛረብ ዘሎ ብዘረባኻ ኢኻ ትጸድቕ ብዘረባኻ እውን ኢኻ እትኹነን እሞ ሰብ ዝዛረቦ ዘበለ ዘይጠቅም ኩሉ ቃል በመዓልቲ ፍርዲ ጸብጻብ ክህበሉ እሞ እብለኩም ኣለኹ ይብለና ስለምንታይ ቃል አምላኽ ብዘረባኻ ኢኻ ትጸድቕ ብዘረባኻ ኢኻ ትኹነን ኢሉ እንድሕር ኢልና ከምቲ ኣብዚ ክነንቦ ጸናሕና ክፍሊ ኣብ ማቴዎስ 12:34 ከይና ክነንብብ ኮለና እንታይ ይብለና አፍ ካብ ምልአት ልቢ ስለዝዛረብ ቅዱሳን ብዘረባኻ ኢኻ ትጸድቕ ብዘረባኻ ኢኻ ትኹነን ዝብል ዘሎ ሞሊቁኒ ዝበሃል ነገር የለን ከይሓሰብኩ የተዛሪበ ዝበሃል ነገር የለን ምክንያቱም አፍ ምልአት ልቢ ስለዝዛረብ እቲ ኣብ ውሽጥኻ ዘሎ ይኻውጽኢኻ እንታይ ኢሉ ጎይታ ኢየሱስ አቱም ውሉድ አትማን አፍ ካብ ምልአት ልቢ ይዛረብ እሞ ክፉአት ክነስኹም ከመይ ጌርኩም ጽቡቕ ምዝራብ ክትክእሉ ኢሉ ሓቲቶ ኣብ ቀዳማይ ጴጥሮስ ምዕራፍ 4 ካብ 1 ክሳብ 7 ከይና ንንብብ ኮለና ድማ ከምዚ ይብለና ደጊም ክርስቶስ ጽቡቕ ጌርኩም ስምዕነ ቅዱሳን ደጊም ክርስቶስ ምእንታና ሓሳረ መከራ ካብ ጸገበስ ኣለኹም ዶ ምሳይ ብስጋኡ መከራ ዝጸግብ ንሱ ንኃጢአት ሓዲግዎ እሞ እንታይ ኢሉ ብስጉኡ መከራ ዝጸግብ ንሱ ንኃጢአት ሓዲግዎ እሞ እቲ ብስጋ ዝተረፈ ዘመን ንፍቃድ አምላኽ እምበር ንፍትወሰብ ምእንቲ ከይትነብሩ ንስኻትኩም ነዚ ሓሳብ እዚ ከመጽዋር ጌርኩም ሓዝዎ ከመይ ዓይነት ምኽሪ ይወደይ እቲ ብዕብዳን ብፍትወት ስጋ ብስኽራን ብጓይላ መስተ ብርኹስ ምምላኽ ጣዖት ክትነብሩ ከለኹም ፍቃድ ሓሳብ ዝገበርኩምሉ ዝሓለፈ ዘመን ይኣክል እዩ ሎሚ ናብ ጎይታ መጽኢኹምሲ እቲ ናይ ቀደም ባህሪያትኩም እቲ ናይ ቀደም ዓመልኩም እቲ ናይ ቀደም ትገብርዎ ዝነበርኩም ነገር መሊስኩም ናብ ጎይታ ምስ መጻኹም ኣይትግበርዎ ናብቲ እያግ ርክሰት ምሳታቶም ስለ ዘይጎየኹም እናተጻረፉ ብኡ ይግረሙለው ንሳቶም ነቲ ንህያዋንን ንሙታትን ክፈርድ ተዳልዩ ዘሎ ጸብጻብ ክህዎ ናቶም ናትካ ግበሪ ዝብለና ዘሎ ናታትኩም ግበሩ ዝብለና ዘሎ ጴጥሮስ ኣብዚ ከምቲ ናይ ሰብ ብስጋ ኮይኖም ክፈርዱ ከምቲ ናይ አምላክ ግና ብመንፈስ ኮይኖም ብህይወት ምእንቲ ክነብሩ ኢልዩ ንሙታት ድማ ብስራት ተነግረ ግና መወዳእታ ሁሉ ነገር ቀሪቡ ስለዚ ርእስኹም ግጥኡ ንጸልወቱን ንቁሑ ይብለና ካብዛ ዓቢ ምኽሪ ዋላ ሓደ የለን ስለዚ ሎሚ ማንኛውም ነገር ክንገብር ወይ ክንዛረብ ኮለና ነዚ እንደሓሰብና ወይ ነዚ ኣብ ግምት እንዳኣተና ክኸውን ከም ዘለዎ መንፈስ ቅዱስ ዝዛረበና ዘሎ ደጊም ክርስቶስ ምእንታና ሓሳረ መከራ ካብ ጸገበ ምእንታኻትኩምን ጎይታ ኢየሱስ ክርስቶስ ተገሪፉ ምእንታኻትኩምን በትኹሉ ውርደት ሓሊፉ ብስጋ መከራ ዝጸግም ንሱ ንኃጢአት ሓዲግዎ እሞ እቲ ብስጋ ዝተረፈ ዘመን አሜን ንፍቃድ አምላኽ እምበር ንፍትወት ሰብ ምእንቲ ከይትነብሩ ንስኻትኩም ነዚ ሓሳብ እዚ ከመጽዋር ጌርኩም ሓዝዎ እዚ ኣብ ኣምሮኹም ኣብ ልብኹም ኣቐምጥዎ ይዝብለና ዘሎ ክብሪ ንጎይታ ይኹን ነዚ ክፍሊ ከጽንዕ ከለኹ ሓደ መልእኽቲ ጥራዩ ናብ ልበይ ዝመጽእ ንሱኻ እንታይ ዝብል መጠን ክንድቲ ዝተኸፍለልና ዋጋ ንንበር ዝብል መልእኽቲ ናብ ውሽጠይ ዝመጽእ ቅዱሳን ክንድቲ ዝተኸፍለልና ዋጋ ክንድኡ ክንነብር ኣለና ህይወት ይተኸፊሉና ቅዱሳን እንድሕር ክርስትናና ህይወት ዝጠልብ ኮይኑ ህይወትና ንምውፋይ እውን ድልዋት ክንከውን ኣለና ብፍላይ ኣብዚ ዘመን እዚ ብፍላይ ኣብዚ ዘለና ዘመን ህይወትና ከይተረፈ በቃ ንምውፋይ ድልዋት እንድሕር ዘይኮንና በቃ ህይወትካ ብኸመይ ከም ትጠፍቕ
كمان يتفلت إنها بزل خاي الزمن أنت كم زمت صباح نقول أنت كم زولد كمان يتفلت إنها سلازي بخول دولات كن كوني زقب أنا بالزمن زي يسوس قويتاي النفس خد حن زفتو كسنايلو النفس جن مأنتاي زوفيا جن كرهبايلو إذا تقصزي إذا نقول أزلو زمن يا أب زمن زي لو من هيك فقط حيلي أمدر نجيسو زلو نخرستيانات بغلو كخردنو لعلن تحتن زبلو زلو زمننا زلنا انتاي قبل عليها أواجي وتخم زلو يتفلت إنها overnight انتاي كم زوجونا يتفلت إنها سنزي كل ساعة تدالهم كوني لنا لو قويتا كم كريستيانات ما أنت أخشت قبل كم تقابل إفيسون زنقرنا بإفيسون شدشته كل نقراتنا دلوات كويننا كم سراوي دويلنا هنصبيا لنا يسوس كريستوس قويتاي نكذبير قال بإفيسون حمشته كاب 14 شعات غمزيبل سلازي أنت دك إسكا زلها نقع أمو كموتا تنس كريستوس كخبر حالك يبل أم بأرسك النياتو كفو يمو جزي عدكم كم لبما تنبر كم آياشو زي كونه كمي بتنكاك خم تملالسو تملكتو ما انت زي اتفقال قويتا انتاي موخانو أستو علمبر آياسو آيتخونو أبز زمن زي انتاي ناخن قبر زلنا دهرينا أب قدم قويتا بتصالوتن بتصومن كوينا قويتا أنا اجيحاتو اللهو انتا كقبرت دلين زلها أبز وساني اوان أبز وساني زمن سي أبوي انتا كقبرت دلين زلها يزبلو زلهو كم حواري بقالوس انتا كقبرت دلين اللها إلي كساعتي بقى specifically ودي كم زياخت قبر دلي اللهو زبلني بقى يتصبيها اللهو نتخ قبرو زقبا أنا دما إنا قبركو تصبيها اللهو يسوس كريستوس قويتاي من انت زي تفقات قويتا انتاي مخانو استوعلو انبر عياسو يتخونيلو لو من نقل دلو زمن هيكونن لو مسئلكا جيزي خاب زخونة تتفقالو جيزي يكونن كومون جيزي بلنان عنتو امس ايوبان نزرارب نيرنا تمالس سولوس نيرو لو مسولوس كوينو كميليو اتي شدشتا معالتا أبي عتيلة أي تحتتوني كميلة ناب سولوس كم زبط أحكوا يفلتني كاب سولوس ناب سولوس كميلو يمتصار لا يفلتني الزمن كمي يقلطفها لا يفلتني هارب أولوس أبزخم بموت أنا أحكو فقاد زي كدم أبز فقاد زي كدم بتصحو كاب قطر حالة 14 أبز إفيسون حموشته اندهر انتري إنايو بزح نجر نابلي مسيو دحر سلزي أتادك إسكازو لوهان أهمو كاموتا تنس كريستوس كبر حالكاينا بل تزاريبو سمعني كحارب أولوس أب نسب إفيسون كتصحف لهم كله أب إفيسون حموشته كاب حدك ساو 14 اندحرام بيبكمو انتا إنا بلي مسيو اندحر لكمني سعبت أملاك كونو آمين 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 إزي لو مززاربنا قويتايو نعين أحدكمن سعبت أملاك كونو بفقر تملالسو مسقانا دا أمبر كل رخصت ويسسأ كتو أيسمعكم زحفر ويزربع الشنت ويزيقبع وازاون أيسمعكم كم دك إبرحان نقويتا زحقوس نامرمركم كم دك إبرحان كوينكم تملالسو نتفرزي بلو قبرت المات قنحو ومبر أي تحبروه مسبليو نزا أقدم زنبب كخلكم قال تزاريبو قدسان حراب قالوس أقدم انتايلوهم سعبت أملاك كونو سعبت سباتاي تخونو سعبت أملاك كونو كالا أي بفقر تملالسو سالساي مسقانا دا أمبر كل رخصت ويسس أخطو أي سمعكم زحفر ويزربع شنت ويزيقبع وازاون أي سمعكم رابعاي كم دك إبرحان نقويتا زحقوس النامرمركم كم دك إبرحان كوينكم تملالسو حاموشاي نتفرزي بلو قبرت الماتي قنحو ومبر أي تحبروه إلو ميعيدو إيو نابزي كاب 14 شعات زنبب كلكم سلزي خاعتا دك إسكاز اللوها نقح الزمن زي نقح اللو زمني كاموتا تنس كريستوس كخبر حالكايو انبعرك انياتو خفي امو جيزي عديكم كم لبا ما تنبر كم آسيو زي كونه كمي بتنك أخ كم تملالسو تملكتو ما انت زي اتفقات قويتان تاي موهانو استو علمبر آياشو اي تخونو ان عشوالو زمن عبكيعيو زعشنالو زمن عبكيعيو قدسان قبل بامات جيزي عديقنا انملالسلو ابز زمن زي قدميا نمنتاي كم تهب كتفلطلو زلكا زمني قدميا نمنتاي كم تهب بقى مجمريا اسكيجوال كتوصالكا مجمرتا قدم زلو وقت قدمو زلكا كقدم الله يسوس كويتاي سمعني صبو غيركم قدسان حدا قداز ملእኽት زاربي እግዚአብሔር ንሰብ ክፈጥሮ ከሎ ይሁን ንፍጥረት ክፈጥሮም ከሎ ብዙሕ ዋጋ ይኽፈሎን ሓቀይደ ቅዱሳን
إذا نجارزي كل زيك الزاربوي نزل علمون كزاربوي ويتا يسوع كريستوس قليل واقع يكونن كفيلنا እግዚአብሔር አቦ بقليل واقع يكونن عينا أحدكم تشايطنا عديقنا سمعوني እግዚአብሔር አቦ نسب كفتره كله يكون نفطرتاتو كفترم كله بزح واقع يخفلون እግዚአብሔር አቦ بجك نسب نتخالف فطرتات يكون لي فطيرو حقيده قدسان بقالي يفطيرو እግዚአብሔር نسب كفتره كلهون كابتي أقدمو زفطرو حمد يفطيرو حقيده قدسان والا نسب كفتره كله كابتي أقدمو زفطرو يكون لي زتفطره مري كابو يسريحو انت غريكم دلي مسيلكم እግዚአብሔር نسب كفتره كله واغا يكفلون كابت زودقلو كابت زموتلو ختنسو ግን اتزخبره واغا يغفلو اتم سبات كفترنا كله واغا يغفلون كابت زنبره يفطيرونا نهيوت استنفاس ጥራይ ካቡ ኦፊሉና ንእግዚአብሔር ዋጋ ዘኽፈሎ ካብት ዝወደቅናሉ ካብት ዝሞትናሉ ከተንሳአና ናኡኽ መልሰናዩ እትዝኸበረ ዘይባሃል ዋጋ ኽፊልዎ ንዓይና አኻትኩምን ከድህን ግን እዚ ዘይባሃል ዋጋ ይኸፊሉ ቅዱሳን ስኡለይኩም ኩን መጠን እቲ ክንዲ ዝተኸፍለና ዋጋ ንበር ዝብል ዘለኹ ዝተኸፍለና ዋጋ እንተዝስወጠና ንኹለን ካልኢታትና ኸማን ብግቡም ተጠቀምናለን ነርና ሎሚ ግን ናይ እግዚአብሔር መንፈስ ከዘኻኽረና መጽኢሎ አሜን ዶ ብኹቡር ዋጋ ተዓዲኩም ይኹምሞ ክቡር ዝኾነ ህይወት ንበሩ ነቲ ምእንታኹም ዝሞተ ኢየሱስ ክርስቶስ ንበሩ ይዝብለና ዘሎ ኢየሱስ ጎይታዬ ሎሚ ኩላህና ንነፍስና ክንሓታ ይግባይ መጠን ዝተኸፍለና ዋጋ ንነብር ዶለና ንዕኡ ዝምጥን ህይወት ኣለና ዶ ሎሚ ከም ለባማት ህይወትና እስከንፈትሽ ቅዱሳን المزمور 9 كقطر 10 12 ننبب كلنا تموسي تصلي ጸሎት نرخبو ينابو انت يبلسي معلتታት አመታትና 70 አመት انت በዝሐኻ 80 አመት እዩ ቀልጢፉ ይሐልፍ ነፊርናውን ንኸይዲናሞ ክብረቱ ጻዕርን መከራኒ ከም ዝግባ ምእንቲ ክፈርሐካ ኢሉስ ናኃይሉ ኩራኻ ንቁጣዓኻን ዝሐስብ ከመኒ ጽበበኛ ልብ ምእንቲ ንረክብሲ معلتታትና ክንቆጽር መሐረና ክንደይ ተሪፉን يخون حجي كندزين عمت نير اللخو كمتي موسى زحابنا قمكا 70 و 80 عمتنا بقاتي مسحيلنا مسغلبتا خنبر نخال كابوني نزلو دخاميو انت يلو معلتات عمتاتنا 7 عمت انت بزحا 80 عمت قلطيفن يحالفا زبل اسمرولن نفيرناون نخيدنا يلو قلطيفن ينزحالفا خمس حجه نغركم تزلخوسي كابسولوس نابسولوس كميلو يسغرالو don't ask me I felt إذا تصلوت زينة كلنا تصلوت يخون زلوا ويلي حسب آمين أبزخف لي حد أقدس ملقت له نسخ أنت أيو بجيزة والسنات مخانن نتزلوا أنا جيزة دم بخن تكملن كم زلنا أيو اتقند ملقت نايزي حافظي نايزي مزمور صحاف انت أيلو معلتات أمتاتنا 7 أمت انت بزها 8 أمتيو كابوني نو دخام تراي بمبال ننفس وكفنا زلب بمقال تزاريب آمين بينيا لب انت نركبسي معلتاتنا كنقصر محارنا يلو 5 أمت اندهر نيركا بقى 7 اندهرت نبر كوينكا 8 اندهر كوينك ولا 100 نبر 5 عام تاريفو قال بزن 5 عام انت حقبر علنيلكا بلان كتوصخ تقلالك بزن تاريفن زلوها ام زمانات نغزيابير كتسمر كتحقن كتقلالك معلتاتنا موصارنا بخمي طببኛ زغبرنا اندهرينا حدا سب ام مدر زنبرلن عامታት كندي مخانو ترديو نتنزلو ادمه كم تزغبا ينبرلن تلو از طببኛ ይባሃል مغنياتو بتنتوايبنو زلوانا غيزه ገደብ ተጠቂሙ ነትኽ ገብሮ ዝግባእ ነገር ይገብር ስለዘሎ ማለት ነው سمعوني ابسرحنا اب كل ነገራትና ዱዴት አሎ ክንመሃር ኮለና ትመምህርና አሳይመንት እንደህር ሂቡና ናይ ሰሙን ዲኽበና ወርሕ ዲኽበና ዱዴት አሎ ካብ ጁን 28 ከሳብ ጁላይ 28 ሂበኩም ኣለኹ በዘን ዘሐብኩኹም ናይ ሓደ ወርሒ ገደብ ነቲ ዘሐብኩኹም አሳይመንት ወዲኹም ከተረክቡኒ ክትከሉለኩም በታ ሰዓት እንደህር ዘይረክብኩም ዚሮ ይኹም ትረክቡ ፒሪድ ታይም በተንስተዋበካ ታይም ፍሬም እንደህር ዘይተጠቂምካ ዚሮ ይኻ ትረክብ ኣብዚ ናይዚ መዝሙር ጸሓፍኹም ይዝብለና ዘሎ እቲ ጠቢብ ሰብ በዘን ተዋሂቦኖ ዘሎ ዓመታት ተጠቂሙ ነቲ ንዘልዓለም ዝኸውን ነገር ይገብር አሜን ዶ ጠቢባን እንደህር ኮይና ኣብዚ ምድር ነብረለን ዘመን እግዚአብሔር ስሙ ይባረክ ንእግዚአብሔር አስሚርና ነቲ ንዘልዓለማዊ ዝኸውን ነገር ሰሪሕና ክንሐልፍ ኢና ንሐስብ ዝግባአና ሓደ ንመብዛሕት
ንገሌኹም ዘሰንብድ ንገሌኹም ድማ ዘይሰንብድ ግን ከ ሓቂ ዝኾነ ነገር ክነግረኩም መብዛሕቴና ከምዛ ብዙሕ ዓመታት ዘሎና ወረገሌ ገሌናስ ሞዘይን ጥዕም እንዳመሰለና ተዛሪና ኢና ነበር ሓቂ ዶ ቅዱሳን ገሊ ሰብ ዝሞት አይመስሎኒ ጉያና ኮነ ጻዕርታትና ንናይ 70 ዓመት ወይውን ንናይ 80 ዓመት ናብራይ ናይ መብዛሕቴና ጉያ እንደህሪና ያብዝ ዘመን ዘሎና በቃ ንናይ 70 ወይ ንናይ 70 ንናይ 80 ዓመት ናብራ ናው ዘተኮረ ቅዱሳን ሎሚ ግን ሓደ አገዳስ ነገር ክነግረኩም ፈቱ ሓንቲ መዓልቲ ክነብር ኮለና ካብተን ተመዲበናና ዘለዋ መዓልትታት ሓንቲ ትጎድል ከም ዘላ ክንፈልጥ አሎና እዚ ማለት እንታዩ ኣብ ቅድሜና ዘሎ ዓመታት ብዙሕ ከም ዘይኮነ ቅዱሳን መዓልትታትና ክንቆጽር ክብል ኮሎም በአር ነተን ተሪፈናና ዘለዋ ዓመታት ከም ዝግባ ክንጥቀመለን ርዳአና ይዝብል ዘሎ እግዚአብሔር ስሙ ይባረክ ሎም እግዚአብሔር ይርዳአና ነፍሶ ከፍና አሜን በተን ክንነብረለን ዘሃብካና ዓመታት ተጠቂምና ነቲ ንዘለዓለም ዝኸውን ነገር ክንገብር ወይውን ነቲ ናይ ምድሪ እድሜናስ በቲ ናይ ዘለዓለም ክንትከኦ ርዳአና ይዝብል ዘሎ ቅዱሳን ብዛዕባ ሰማያዊ ነገር እንደሐሰብና ብዛዕባ ዘለዓለማዊ ህይወት እንደሐሰብና ክንነብር ርዳአና ይዝብል ዘሎ እግዚአብሔር ነፍስ ወከፍና ይርዳ አሜን ሎሚ ምስ ነበርናያ ሎሚ ከም ዘሐለፈትን ካብቲ ተዋሂበናና ካብተን ተዋሂበናና ዘለዋ ዓመታት ከም ዝጎደለት ክርዳአናሞ ንጽባሕ ድማ ከም ዝግባእ ክንጥቆመሉ ክንሐስብ ክንክላለና እተን ኣብ ምድሪ ነብረለን ወይ ድማ ንክነብረለን ዝተዋሃበና ዓመታት ክንነብረን ኮለና ኣብ ምድሪ ነብረለን መዓልታት እንዳጎደላ ኸዳ ኮለዋ ናብ ሰማይ ንኸደሉ እለ ድማ እናተቃረበ ይኸይድ ከም ዘሎ ክንርዳ ይግባአና አሜን ሓደ መዓልቲ ክጎድል ኮሎ ሓደ መዓልቲ ናብ ጎይታ ንኸደሉ መዓልቲ ይቀርብ ከም ዘሎ ክርዳአና ክእል ኣለዎ ካብተን ጎይታ ዝወሰነለን ዓመታት መዓልቲ ይንኪ ከም ዘሎ ክንፈልጥ ኣለና እድመ ክንውስኽ ኮለና እቲ እንነብረሉ ዘለና ተሪፉ ዘሎ ዓመታትና ክንድኡ ዝወሰኸ ይዝመስለና ሰብ እድመ እናወሰኸ ኸይድ ኮሎ በቃ ብዙሕ ዘመን ገለ ዝተረፉ ኮይኑ ኸማን ስምዖ ኖ እድሜና እናወሰኸ ብዝመፀ ቁፅሪ ካብቲ ዝተዋሃበና እድመ እናነከና ኢና ንኸይድ ዘለና ስለዚ ሎሚ መዓልትታትና ክንቆጽር ጥበበኛ ልቢ እግዚአብሔር ይሃበና ኣብ ኤፌሶን 5 ኣብ ታንቶይ ዘንበብኩልኩም ኣብ ካብ 14-17 እንታይ ኣንታ ደቂስካ ዘሎኻ ንቃሕሙ ካሙታ ተንስ ክርስቶስ ከኣ ከብርሃልካ እዩ አሜን እምበኣር ከቅንያቱ ኹፊሞ ጊዜ ዓዲኩም ከም ለባማትንበር ከም ኣያሱ ዘይኮነ ከም ብጥንቃቕም ትመላለሱ ተመልከቱ ምእንቲ እዚ ትፍቃድ ጎይታ እንታይ ምዃኑ አስተውዕሉ እምበር ኣያሱ ኣይትኹኑ ለባማት ክንከውኒ ጎይታ ዝደለየና ሎሚ ጊዜ እንድገሉ ሰዓት እዩ አሜን ሎሚ ከም ለባማት መዓልትታትና እንዳቆጸርና ፍቃድ ጎይታ አላሊና ንመላለሰሉ ጊዜ ክንዲኖቲና ኣብ ልዕሌና ዝወግሕን ዝመስይን ዘሎ ቅዱሳን መዓልትታትና ብግቡ ዘይንጥቀመሉ ዘለና ክንዲኖቲና ሎሚ ምንቃሕ ይኹነና አሜን ሎሚ ንጎይታ ንነብረሉ ሎሚ ንጎይታ በቃ መጠን ዝተኸፍለና ዋጋ እንነብረሉ መዓልቲ ይግበረና መብዛሕቲና ተዛሊና ዘሎና ቀንዲ ምኽንያት ኢለ ዝሓስቦ ከምታ አንቶይ ዝበልኩዎ እቲ ዝተኸፍለና ዋጋ ጠንቂቕና ብዘይምፍላጥናይ ከምታ ብላዕሊ ዝበልኩዎ እግዚአብሔር አቦ ካብ ኩሉ ንላዕሊ ዋጋ ዘኽፈሎ ነቲ ዝወደቐ አዳም ካብቲ ዝወደቐሉ ንምትንሳይ በኻልእ ኣዘራርባ ንደቂ ሰባት ከድሕን ዝኸፈሎ ዋጋ ካብቲ ኣእምሮና ክግምቶ ዝኽእል ንላዕሊ ቅዱሳን ሓቀይዶ ኣብ ቀዳማይ ቆሮንጦስ ምዕራፍ 6 ካብ 19-20 ከምዚ ዝብል ቃል ኣሎ ብዋጋ ተዓዲኩም ይኹም እሞ ንስጋኹም ቤተ መቅደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩሞ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩም ዶ ኣይትፈልጡን ኢኹም ስለዚ ብስጋኹም ንኣምላኽ ኣኽብርዎ ሰሚዕኹም ንኽትኮኑ ተስፋ ገብር ብዋጋ ተዓዲኩም ይኹም እሞ ስጋኹም ቤተ መቅደስ እቲ ኣባኻትኩም ዘሎ ካብ ኣምላኽ ተቐበልኩሞ መንፈስ ቅዱስ ምዃኑ ናይ ርእስኹምን ከም ዘይኮንኩም ዶ ኣይትፈልጡን ኢኹም ስለዚ ብስጋኹም ንኣምላኽ ኣኽብርዎ እግዚአብሔር ስሙ ይባረክ ብዋጋ ተዓዲኩም ይብለና ኣነ ሎሚ ብዛዕባ ዝዋጋ እዚ ክንሓስብ ደሊ ኣለኹ ቅዱሳን ሎሚ ነጽንዖ ዘለና ክፍሊ ብዛዕባ ዝዋጋ ይዛረብ ዘሎ ሓቀይዶ እቲ ኢየሱስ ዝኸፈሎ ዋጋ ንኸንቱ ኣይንግበሮ ኢየሱስ ንዓይና ኣሓትኩምን ከድሕኖ ዝኸፈሎ ዋጋ ቀሊል ኣይኮነን ቀዳማይ ክብረቱ ሓዲጉ ሰብ ኮይኑ መጽዩ በቲ ዝፈጠሮ ሰብ
ተጸሪፉ ጡፍ ተባሂሉሉ ተገሪፉ ተዋሪዱ አጋፊኦም ድማ ሰቂሎሞ እቲ ብዋጋ ተዓዲኩም ክብለና ኾሎ ከም ተራ ነገር አይነሕለፎ መጽሐፍ ቅዱስ ኣብ ነጽናዓሉ ሰዓት ብጣዕሚ ዘገርም ነገር እንታይና አንቢብና ኣብ ዝሓለፈ ዘጽናዕናዮ ኣብ ወንጌል ሉቃስ ማርቆስ ተዛሪብናሎና ብዛዕባ እቲ ናይ ሮማውያን መግረፍቲ ክነንብብ ኮለና ብጣዕሚ ዘስካሕከ ሓቀይዶ ቅዱሳን ናይ መጽሐፍ ቅዱስ ተመራመርቲ ታሪክ ዘጽንዑ ብዛዕባ ናይ ሮማውያን አገራርፋ ወይ ድማ ንምግራፍ ዝጥቀሙሉ መሳርሒታት እንታይ ከም ዝመስል ክዛረቡ ኾሎ እንታይ ይብሉሲ ኣብቲ ንምግራፍ ዝጥቀሙሉ ክርማሲ ኣብቲ ጫፍ አጽምትታት ካልእ ነገራት ይጥቀሙ ከም ዝነበሩ ይሕብሩ እዮም ከምቲ ኢዮብ አንቶይ ዝብሎ ዝነበረ ኣብቲ ፓሽን ኦፍ ክራይስት እንደሕሪኢኹሞ በቲ ኩርማጅ ገይሮም ክሓርምዎ ኾለው እቲ ኩርማጅ ናብ ስጉ ጠቢቁ ስጋ ሒዙ ዝትንስእ ነይሩ እንደሕሪኢኹሞ ልክ ከምኡ እዩ በቃ አጽሚ ዝገብሩሉ ኮነ ኢሎም መታን ክፍጽፍጽዎ ስለ ዝደልዩ በአይሁድ ልማድ ቅዱሳን ሓደ ሰብ ክግረፍ ዝግብኦ 39 መግረፍቲ እቲ መበል 40 ኣብ ምፍቃድ ጌጋ እንተሎ መተዓራሪ ይጥቀሙሉ ከም ዝነበሩ ኢና ንንብብ ኣብ ናይ ሮማውያን ክንመጽእ ኾለና ግን እቲ መግረፍቶም ወሰን ኣይነበሮን ስለዚ ከምቲ ጽሑፋት ዝብሎ ብዙሓት እቶም ዝግረፉ ሰባት ናብ ስቅለት ከይበጽሑ ካብቲ ግርፈት ዝተለዓለ ከም ዝሞቱ እዮም ዝዛረቡ ስለዚ ቅዱሳን ጎይታ ኢየሱስ ክርስቶስ ነዚ ሁሉ ውርደት ዝኸፈለና መታን ንሕና ካይንዋረድ ጎይታ ኢየሱስ ክርስቶስ እዚ ዘይበሃል ዋጋ ዝኸፈለና መታን ንሕና ደቁ ኮይና ንዑ አስሚርና ከም ደቅ ብርሃናት በብርሃን መታን ክንመላለስ ንዑ ኣብዛ ምድሪ እዚኣ ሪፕሬዘንት ጌርና ክነሓልፍ ኢየሱስ ክርስቶስ ጎይታ ቅዱሳን ኢየሱስ ምእንታኻትኩም ዝተጻወሮ ስቃይ ክንርስዖ የብልና ጎይታ ሎሚ ካባይን ካባሃትኩም ዝደልየ ነገር እንታይ እዩ ከምቲ ጎይታ ዝደልየና ኮይና ክንነብር እንታይ ኢሉሲ ኣብ ቀዳማይ ጴጥሮስ ምዕራፍ 18:19 ካብቲ ካባቦታትኩም ተቀበልኩዎ እሞ ከንቱ ንብረትኩም ከም ብደምቲ አበርን ርክሰ ዘይብሉ ገንሸል ብኽቡር ደም ክርስቶስ እምበር ብጠፋይ ነገር ብብሩር ወይ ብወርቂ ከም ዘይደሓንኩም ትፈልጡ ኢኹም ብል ነቲ ዝተኸፍለልና ዋጋ እንደሐሰብና እቲ ኢየሱስ ዝኸፈሎ ህይወት ይሃልወና አሜን ካብ ዓለም ወጪና ነቲ መንግስቲ አምላኽ ኣብ ልብ ብዙሓት ንትከላ እግዚአብሔር ስሙ ይባረክ እንታይ ኢሉና ኣብ ቀዳማይ ጴጥሮስ ንስኻትኩም ግና ደግነት እቲ ካብ ጸልማት ናብ ትዘገርም ብርሃን ጸዋኣኩም ምእንቲ ክትነግሩ ሕሩይ ወለዶ ናይ መንግስቲ ክህነት ቅዱስ ህዝቢ ጥሪት አምላኽ ዝኾንኩም ህዝቢ ኢኹም ይብለና እግዚአብሔር ስሙ ይባረክ ቀዳማይ ጴጥሮስ ምዕራፍ 2:9 ማንነትና ፈሊጥና ነቲ ተጸዋዕናሉ ጻውዒት በዓወት ንዛዝሞ አሜን አይንረስ አይናዓሹ ሎሚ ምስ ሓለፈት ሓንቲ መዓልቲ ካብ ህይወትና ከም ዝጎደለት ንፍለጥ እንዳነከናንበር እንዳወሰኽና አይንኸይድናሞ ጊዜና ብግቡእ እንጠቀመሉ ኣብ ቅድሚ ጎይታ ክንቀርብ ኮለና ዘይነሓፍረሉ ነገር ጌርና ነሕለፍ ቅዱሳን ብዙሓት ኣብ ዘመንና ንርኢ ኣለና ብዙሓት ንእዘብ ኣለና በቃ ኣብ ቅድሚ ጎይታ ብትብዓት ደው ክብሉሉ ዘይክእሉ ነገራት እዮም ዝገብሩ ዘለዉ ኣብዚ ንጊዜያዊ ነገር ጊዜያዊ ጥቕሚ እናዓሸዎምሲ ኣብ ቅድሚ ጎይታ ትብዓት ዝኸልኦም ነገር ይገብሩለው እግዚአብሔር ምሕረት ይግበር ንዓይና ዓሃትኩም ድማ ካብዚ ከምዚ ዓይነት ውድቀት ይሓልወና አሜን ኣብ ቅድሚ ጎይታ ክንቀርብ ኮለና በቃ አገናዕ ወደይ አገናዕ ጓለይ ክብለና አሜን ዌል ዳን ክብለና በቃ ዘይነሓፍረሉ ነገር ጌርና ነሕለፍ ቅዱሳን እዘን ኣብ ምድሪ ንብረለን ዓመታት ብዛዕባት ናይ ዘለዓለም ናሓሰብና ንበር ንፋቐር ንሓድህና ተደናገጽቲ ንኹን ንደጋገፍ ውድቀት ናይ ካልኦት ኣይሐጉሰና ዝወደቀ እንድሕራሎ ነተንሳአዩ ንጸልየሉ ንደግፎ ዳዊት ኣብ መዝሙር 103 ካብ 14-17 እንታይሉሲ ፍጥረትና ይፈልጥ እሞ ሐመድ ምዃንና ይዝክር እዩ ሰብሲ መዓልትታቱ ከም ሳዕሪ እዩ ጽቡቅ ጌርኩም ስምዑኒ ሰብሲ ኢሉ ዳዊት መዓልትታቱ ከም ሳዕሪ እዩ ካብ እንባማ መሮር ይእንብብ ንፋስ ኣብ ልዕሊ ይሓልፍ እሞ ከቶ አይርከብን እዩ ቦታውን አይፈልጣን እዩ ምሕረት እግዚአብሔር ግና ኣብቶም ዝፈርሕዎ ካብ ዘለዓለም ትነብር ይብል አሜን ኣብ ያዕቆብ 4 ካብ 14-15 ድማ እንታይ ብልሲ ንስኻትኩም ነቲ ጽባሕ ዝኸውን ኣይትፈልጥዎን ኢኹም እሞ ጽቡቅ ጌርኩም ስምዑ ቅዱሳን ንስኻትኩም ነቲ ጽባሕ ዝኸውን ኣይትፈልጥዎን ኢኹም እሞ ህይወትኩም ደኣ እንታያ ንቁሩብ ግዜ ተራእዩስ ዳሓር ዝበንን ትክኢኹም ጎይታን ተፈቀዶ ንሕናውን እንተለና እዚስ ወይስ እቲ ክንገብርና ኣብ ክንዲ ምባል ሲናበለ ይቅጽል ማለት እዩ እግዚአብሔር ነፍስ ወከፍና በዚ መዋት ስጋ ንጎይታ ክነኽብሮ ጎይታ ይደግፈና
يبلنا صقو يبزحلنا امين بيلاطوس نيسوس غريفو اتوم ጭፍራ ዝደፍኡሉና ኢሾህ አኽሊል ደፍኡ ቀይሕ ባርኖስ ከዲኖም ናወጻይ ምሰውጽዎ ሊቃውንትን ካህናትን ገላውን ኢየሱስ ምስራይዎ ኩላቶም በሓደ ድምጽ እንታይሎም ስቆሎ ኢሎም በሓደ ድምጽ ክጭርሑ ከለው ንሪ ጲላጦስ ስቆሎ ዝብል ድምጽ ምሰምዐ መሊሱ እንታይልዎም ንስኻትኩም ወሲድኩም ስቆልዎ ኢልዎም ነዚ ሰምዖ አይሁድ መሊሶም እንታይለሞ ንሱ ንርእሱ ወዲ አምላክ ጌሪሞ ከም ሕግና ከመውት ይግብኦ ኢሎም ንጲላጦስ ከምቲ ጀመሮ ሁድኦ ክደፋፍዎ ከለውና አብዝ ክፍል ዝንሪ ዘለና ከምቲ አብ ቁጥር 8 ዘንበብናዮ ጲላጦስ ዘረባ ናይ አይሁድ ምሰምዐ ከም ዝፈርሐ ይነግረና ማለት ነው ካብ 9:13 ታይብልሲ ከም በሐድሽ ናብ መጋባያ አተወ እሞን ኢየሱስ እታ ካበይኻ በሎ ኢየሱስ ግና አይመለሰሉን ጲላጦስ ካና አይካ አይትዛረበን እንዲኻ ክሰቅለካን ክፈታሐካን ስልጣን ከም ዘሎ ንዳይ ትፈልጥኒኻ በሎ ኢየሱስ ካብ ላዕልን ተዘይወሃበካስ አባይ ስልጣን አይመሐለወካን ነይሩ ስለዚህ አባሃ ዘተሐዘኒ ኃጢአቱ ዝገደደ ይሉ መለሰሉ ካቡን ነጆብ ጲላጦስ ክፈትሖ ደለየ አይሁድ ግና ነዚ እንተፈትሕ ካዮ ፈታዊ ቄሳር አይኮንካን ርእሱ ከንግዝ ዝደሊ ዘበለ ኩሉ መቃና አንት ቄሳር ይሎም ጫው በሉ ይብለና ጲላጦስ ዘረባ አይሁድ ምሰምዐ ከም በሐድሽና መጋባያ አትዩ ንኢየሱስ ከሐቶ ሆሎ ንሪ ጲላጦስ ንጎይታ ኢየሱስ አታኻቤ ኻይሉ ምስሐተቶ ጎይታ ኢየሱስ ካበይ ምዃኑ መን ምዃኑ አብዚ ሰዓት ምንጋሩ ዘምጾለው ኸምዘየሎ ስለዝፈለጠ ኢየሱስ ካበይ ምዃኑ ንጲላጦስ ክምልሰሉ ፍቃደኛ ኸምዘይኮነ ብስቅታ ነት ሕቶ ከሐልፎ ሆሎይና ንሪ ጲላጦስ ኢየሱስ ክምልሰሉ ፍቃደኛ ከምዘይኮነ ምስራአየ ኢየሱስ እንታይልዎ ንአይካይ ትዛረበን እንዲኻ ክሰቅለካን ክፈታሐካን ስልጣን ከምዘሎን እንዲኻ ከምዘሎን ዶ አይትፈልጥኒኻ ኢሉን ኢየሱስ ብዛዕባ ማንነቱ ስልጣኑ ክነግሮ ከሎ ንሪ ማለት ኢየሱስ ድማ ካቡ አይህለፊሉ እንታይሉ መሊስሉ እትናይ ምስቃልን ምፍታሕን ስልጣን ባዕልኻ ዝረኸብካይ መስለካ ካብ ላዕሊ ካብቲ በዓል ስልጣን ዝኾነ እግዚአብሔር አቦን ተዘይዋበካ ነይሩ አባይ ማለት ኣብቲ ገዛኢ ዓለም ዝኾንኩ በዓል ስልጣን ዝኾንኩ ፈጣሪ ዝኾንኩ አምላኽ ዝኾንኩ ስልጣን አይመሐለወካ ነይሩ ኢሉ ክምልሰሉ ከሎ ንሪ ጲላጦስ መልስና ኢየሱስ ምሰምዐትና ኢየሱስ ዘረባ ውሽጡ ስለዝተንገፎ ካብታ ኢየሱስ ከአ ካብ ላዕልን ተዘይተዋሃበካ አባይ ስልጣን አይመሐለወካ ነይሩ ስለዚህ እቲ አባሃ ዘተሐዘነ ኃጢአቱ ዝገደደ ኢሉ ዝመለሰሉ ሰዓት ጀሚሩ ንኢየሱስ ከም ክፈትሖ ከም ዝደለየ ቃል አምላኽ ይነግረና እንተኾነ አይሁድ ጲላጦስ ክፈትሖ ከም ዝደለየ ምስፈለጡ ኮነ ኢሎም መታን ዝሐሰብዎ ክሰልጦም ኢሎም ንጲላጦስ እንታይሎሞ ነዝን ተፈቲሕካዮ ፈታዊ ቄሳር አይኮንካን አገልጋሊ ቄሳር አይኮንካን ወኪል ናይ ቄሳር አይኮንካን ፈታዊ ቄሳር እንደሕር ኮይንካ ብምንታይ ዝፍለጥ ኢሎሞ ነዚ ንጉስ ኮሎ ርእሱ ከንግዝ ዝደሊ መቀናቅንቲ ቄሳር ዝኾነ ኢየሱስ ስጉምቲ ምስተወስድ ኢሎም ነቲ ኢየሱስ ናይ መፍትሕ ሐሳብ ከቀይርዎ ከለው ንሪ አይገርመኩምን ከመይ ርጉማት ከም ዝኾኑ ካብ 16 ድማ እንታይብል ጲላጦስ ነዘረባ ዝምሰምዐ ንኢየሱስ ናብ ወጻኢ ወሲዱ ኣብቲ ጸፍጸፍ ዝብሎ በዕብራይስ ገበታ ዝበሃል ስፍራ ኣብ መንበር ፍርዲ ተቐመጠ ድሮ ፋሲጋ አስታሳድሴት ሰዓት አቢሉ ነበረ ንአይሁድ ካ እንሆ ንጉስኩም በሎ ሽዑንሳቶም ኒዮበሎ ስቆሎ ኢሎም ጫው በሉ ጲላጦስ ካንስ ንጉስኩም ዶ ሰቆሎ በሎም እቶም ሊቃውንቲ ካ ብዘይ ቄሳር ንጉስ የብልናን ኢሎም መለሱ ይብለና ማዓሲ ጲላጦስ ነቲ ንኢየሱስ ናይ መፍታሕ መደብ ወይ ሐሳብ አቋሪጽዎ እንደሕር ኢልና ነቲ ውሳኔኡ ምስ ቄሳር ምሰተሐዝወይ ነዝን ተፈቲሕካዮ ፈታዊ ቄሳር አይኮንካን ማለት አገልጋሊ ቄሳር አይኮንካን ቄሳር አይወከለካን ንኡ ይኮንካን ትግዛእ ዘለኻ ርእሱ ከንግዝ ዝደሊ ማለት ንጉስ ብህይወት ኮሎ ርእሱ ከንግዝ ዝደሊ ዘበለ ሁሉ መቀናቅንቲ ንጉስ ይሞ ምስቦልዩ ጲላጦስ ነቲ ንኢየሱስ ናይ መፍትሕ ሐሳብ ደዋቢልዎ ንኡውን ከረኻኸብሉ ከም ዝኾነ ንኡውን ከም ዘይድቅሱሉ ስለዝፈለጠ ከይፈተወ ነቲ ናይ መፍትሕ ሐሳብ ደውከብሉ ከሎ ንሪ ማለት ጲላጦስ እታ ነዚ እንተፈቲሕካዮ ፈታዊ ቄሳር አይኮነን ዝብል ቃል እዩ ኣዝዩ ከም ዝፈርሕ ገይርዎ ካብታ ሰዓት ጀሚሩ እምበኣር ንኢየሱስ ናይ መፍትሕ ማለት ኣብ ገዛእ ርእሱ ንኢየሱስ መፍትሕ ማለት ኣብ ገዛእ ርእሱ ገመድ ከም ምእታው ማለት ከም ዝኾነ ተረዲዩ ንኢየሱስ ከም ተሓሰቦ እንደሕር
بنص لقيقو ايهود كم زبلكو نعون كم زي دقسلو سلازتردأ كيف توا نيسوس كريستوس كسقل كفردو خلو نري مالتي نا ماركوس 15 خيدنا ننبب كلنا انتي بلنا سي بيلاطوس دما فقادتهم حزبي كغبر سلازفتوا يبلنا بيلاطوس تاي فقادتهم حزبي كغبر سلازفتوا نباربان فتحالو نيسوس كسقل غريفو حابوم يبلنا بيلاطوس كيف توا ጉዳይ ኢየሱስ ምስ ቄሳር ስለዘተሓዝዎ ንኢየሱስ ከመቀና እንት ቄሳር ገይሮም ስለዘቀረብዎ እዩ ንኢየሱስ ክስቀል ገሪፉ ነቶም ሰቀልቲ ሂብዎ እትዘገርም እንታዩ ጲላጦስ ነቶም አይሁድ እነሆ ንጉስኩም ምስበሎም እንታይ ኢሎም መሊሶምሉ ንዮበሎ ስቀሎ ኢሎም መሊሶምሉ ጲላጦስ መሊሱ ንጉስኩም ደክሰሎ ኢሉ ምስበሎም መሊሶም እንታይ ኢሎም መሊሶምሉ ንሕናስ በዘይካ ቄሳር ሲ ንጉስ የብልናን ኢሎም ነቲ ሓደን ሓቀኛ ንጉሶምን ኣብ ቅድሚ ኣሕዛብ ኣብ ቅድሚ ሮማውያን ክክሕድዎ ከለው ንሪ ማለት እዩ ወይታ ኢየሱስ ክርስቶስ እንታይ ኢሉ ኣብ ነቲ ኣብ ቅድሚ ሰብ ዝክሕደንሲ ኣብ ቅድሚ መላእክትን ኣብ ቅድሚ በቃ ኣቦይን ክክሕዶ ኢሉ እግዚአብሔር ንነፍስ ወከፍና ጸግኡ የብዛሐልና መጠንቲ ክንድተኸፍለና ክንነብር ድማ እግዚአብሔር ይደግፈና ወይታ ይባርኩም ጸግኡ የብዛሐልኩም መዳውኩም አልዕሉ ጸሊና ክንውዲና ላይሎም በጽናዕትና ብዝደው